ኣገዳሲ ዝበልክዎ ኣርእስቲ እየ ሒዘልኩም መፅየ ዘለኹ ማለት እዩ። ኣብ ኣርእስቲ ስነ ጥበባዊት ሸዊት መዝገቦ በዓል ቤታ ኣዋሪድዋ ኢለ ኣርእስቲ ፅሒፈ ኣለኹ። ናትኩም ርእይቶ ሃቡ። ኣዋሪድዋ ድዩ ወይስ ተዋሪዱ እዩ? እሞ ምናልባት ኣይንፈልጣ ኢና እዛ ድምፃዊት ከይትብሉ፣ ናታ ደርፍታት ብዙሕ ግዜ ይስማዕ እዩ። ኣብ ትግራይ ጥራይ ዘይኮነ ኣብ ኤርትራ እውን ደርፍታታ ይስማዕ እዩ። ብዙሓት ኤርትራውያን ፈተውትና ኣለና እያ። ሸዊት መዝገቦ። በዓል ቤታ ዝነበረ ምስኣ 4 ዓመት ዝተቐመጠ ኢንተርቪው ገይሩ ነይሩ። እቲ ኢንተርቪው መብዛሕትኡ ብዛዕባኣ እዩ ነይሩ። ካብ ሓደ ደቂቕ ተበጊስካ ጀሚርካ ማለት እዩ። ማለት እስኪ ደሓን ናብቲ ኢንተርቪው ንኺድ እሞ እሱ እውን ናትኩም ርእይቶኹም ትህቡ፣ ኣነ ኸዓ ርእይቶይ ክህብ እየ። ክቡራት ተዓዘብቲ፣ ቅሩብ ኣዕልለና። ከመይ ነይሩ ርክብኩም? ኣብ ሓደ ምንባር ጀሚርና፣ ብሓንቲ ገዛ ኮይና፣ ኣብ 4 ዓመት ኣብ ሓደ ገዛ ተቐሚጥና። ቆልዓ ኣይተፈጠረን ነይሩ። ያ፣ ቆልዓ ተፈጢሩ ነይሩ፣ ይገርመኪ። ንድምፃዊ ሸዊት ሕዚ ክትሪኣ ከለኻ፣ ያው ብዙሕ ስራሕቲ ትሰርሕ ኣላ ሕዚ እውን፣ ክትሪኣ ከለኻ ግን እንታይ ይስምዓካ? ንሸዊት፣ ትሕቲ ፈጣሪን ልዕሊ ወለዳን ኮይነ ኣነ ፈጢረያ እንተኢለ ምግናን ኣይኸውን። ተትረኽባ ተመነይ ዶ? ቀብረኒ ልትዛረብ ቆልዓ ክናፍቕ ኣይደልን፣ ክናፍቕ ኣይደልን፣ ተረዲኣኒ። ማለት እንታይ እዩ ገይሩላ? ስማዕ፣ ምምሕዳር ዞባ መቐለ ዝነበረሉ ቤት ፅሕፈት፣ ያ ጨርቆስ ዝበሃል፣ ኣብኡ ከባቢ ነይሩ ገዛይ። ስለዚ ካብ ሰርከስ ትግራይ ሰዓት ምሳሕ ከባቢ፣ ኣነ ሽዑ NGO ዝሰርሕ ነይረ። ንምሳሕ ክመፅእ ከለኹ፣ ንሳ እውን ናባይ ምምፃእ ጀሚራ፣ ምሳሕ ምሳሕ። ሶ ምሳይ ምሳሕ ንብላዕ፣ ቡን ተፍልሐለይ፣ ቡን ብሓባር ንሰቲ፣ ከምኡ እናበለ ዕላላት ተጀሚሮም፣ ቅርርብና እናተንከረ ኸይዱ። ናብ ሓደ እዋን ሰርከስ ትግራይ ምስ ደደቢት ማይክሮ ፋይናንስ ብሓባር ብምዃን ኣብ ወረዳታት ትግራይ እናዘሩ ምርኢት ሙዚቃ የካይዱ ነይሮም። እዞም ብዚ ብምብራቕን ምዕራብን ዝነበሩ ምርኢት ወዲኦም ናብ ዞባ ደቡብ ገይሾም፣ ዞባ ደቡብ ወዲኦም ክምለሱ ከለዉ ስራሖም ወዲኦም ጉዕዞኣ ኩሉ ሒዛ እያ ኬሻ ነይራ መስለና፣ ኣለኒ ትብሎ ክዳውንታ እንዳለ ምስ ጉዕዞኣ እያ ናብ ገዛይ መፂኣ። So what happened ክብላ ከለኹ በቃ ሒሙኒ እዩ፣ ኣብ ገዛ ከድ ከለኹ ንሓክመኒ ሰብ የለይ። ስለዚ ንስኻ ኢኻ ክትሕክመኒ ትኽእል፣ ገዛ ከደ ይተጋጥሚ። ስለዚ ኣብ ገዛይ ምሳይ ምፅናሕ ጀሚራ፣ ሕክምና ክትረክብ ከይረ፣ ብኒትሪሽን እውን ትሪት ይገብራ ነይረ። ካብኡ ሓውያ፣ ምስ ሓወየት እውን ክትከድ ፍቓደኛ ኣይኮነት። ስለዚ ናይ ርክብ ካብኡ እዩ ዝጅምር ማለት እዩ። ኦኬ። ኣብ ሓደ ምንባር ጀሚርና፣ ብሓንቲ ገዛ ኮይና፣ ክንደይ በዓል ገዛ ኸነ? ብሓንቲ ገዛ እያ። ሓደ 4 ዓመት ኣብ ሓደ ገዛ ተቐሚጥና። እዚ ኩሉ ክኸውን ከሎ ሓድሽ ነገር ኣይኮን ሰሚዐ ድማ። ያ፣ እዚ ኩሉ ክኸውን ከሎ ብጣዕሚ ፈተንቲ ጉዕዞታት እናኸድኩ ኢና 4 ዓመት ተቐሚጥና። ላይክ ሕዚ ሸዊት፣ እቲ ዝነገርኩኺ ናይ ናብራ ሽግር ጥራሕ ኣይኮነን ነይሩ፣ ናይ ዲስፕሊን ሽግር ነይሩ። ላይክ ናይ ክዳድና ሽግር ነይሩ፣ ኣብ ኣበላልዓ ሽግር ነይሩ፣ ኣልከመይ ኣዘራርባ ሽግር ነይሩ። ኢቨን እዚ ሩዝ ትበልዕ ከለኺ ሰራሕተኛ ነይራትና፣ ባይዘወይ ምሳይ ክትነብር ከላ፣ ንሳ ሰሪሓ ኣይትፈልጢ። ያው ኣብ ሞያኣ ክተተኩር፣ ኣብ ነብሳ ክተተኩር ካብ ምሕሳብ ናይ ገዛ ሰራሕተኛ ነይራትና። ዘን ሩዝ ሰሪሓ ክትሓድገልና ነይራ። እዞን ብሓደ ክንበልዕ ከለና፣ ያው ከምዚ ተባሂልኪ እንዲያ ትበልዒ። እቲ ብናይ ሸዊት ከባቢ ዘሎስ ዳርጋ ፍርቂ ናይቲ ዝተቐረበልና ሩዝ ፈሲሱ እዩ እና እዚ ኩሉ ክትዓሪ መስዋእቲ ዝተኸፈለ ጉዕዞ ነዊሕ እዩ በትረ። ኦኬ፣ ክቡራት ተዓዘብቲ፣ ሕጂ እዛ ኣከዳድና፣ ኣበላልዓ፣ ገለ ኩሉ ሓንቲ ዚሮ እያ ነይራ፣ ኣነ እየ ምሂረያ እየ ዝብል ዘሎ። እንታይ እሞ ማለት ሓዳር ትክዎ፣ ክቡራት ተዓዘብቲ፣ ኩሉ ነቒሑ ዝኣትዎ ኣይኮነን። ፍቕሪ እኮ ኩሉ ነቒሑ ዝኣትዎ ኣይኮነን። እቲ መላእ እኳ እዩ። እዳ እሳ ደይትኽእል ኮይና ወይ ገለ ግድን ኢኻ ንስኻ ክትሕግዛ። እቲ ኣበላልዓ ግን ማለት ሩዝ ትበልዕ ከላስ ፍርቁ ትደፍኦ ነይራ እዩ ዝብል ዘሎ። ማለት ኣገዳሲ ድዩ ሩዝ? ወላ ኣዮ ይሰማ። አቤት፣ አቤት፣ አቤት። ጥፍጥናው በጣም።